زعززه سلامتنا يبصحكم كبرات تخاتلتنا لومي سولوس 27 حمله 2021 حدنيو مستيات بيتنا ابي غداي هاجرنان كبابينان اواناوي ازبلتو تحستو اداليا نابخوم قريبالا كساب مفصمتا مدبنا مسانا صنحو زاري تجناين يثيوبيا دنبر قي باحت نبر ሀገራዊት ጋንታ ኩዕሶ እግሪ ኤርትራ ትሕቲ 23 ዓመት ኣብ ፀወታ ሴካፋ ንምስታፍ ናብ ኢትዮጵያ ናብ ርእሰ ከተማ ክልል ኣምሓራ ናብ ከተማ ባህርዳር ተጓዒዛ ቀንያ ከም ዝነበረት ክንከታተሎ ዝፀናሕና ጉዳይ እዩ ንመስትያት ቤትና ሓዊስካ ኣብ መላእ ዓለም ዝርከቡ ኤርትራውያን ከዓ ነዛ ጋንታ ዓወት ክምነይላን ክድግፍዋን ፀኒሖም ትማሊ ግን እዛ ኣብ ፀወታ ሴካፋ ዝፀንሐት ኤርትራዊት ጋንታ ንሃገራ ክትምለስ ናይ መፋነዊ ስነ ስርዓት ተኻይዱላ ነይሩ ኣብቲ ናይ መፋነዊ ስነ ስርዓት ዝነበሩ መደረታት ደርፍታትን ኣልባሳትን ግን ንብዙሓት ኤርትራውያን ዘሰንበዱን ዘቆጥዑን ኮይኖም ኣለው ኣብቲ ናይ መፋነዊ ስነ ስርዓት ናይ ክልል ኣምሓራ ርእሰ ምምሕዳር ኣቶ ኣገኘው ተሻገር ብኣካል ኣብቲ ኣዳራሽ ተረኺቡ ንኤርትራውያን ተፃወቲ ኩዕሶ ኣብ ዘስምዖ መደረ እንቋዕ ናብ ትውልዲ ቦታኹም ናብ ከተማ ባህርዳር ብሰላም መፃኹም ክብል ዘረባ ጀሚሩ ቀፂሉ ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ እዩ ብተኣምር ክትነፃፅሎም ክሳብ ዘይትኽእል ከዓ ብባህልን ብቋንቋን ዝተኣሳሰሩ ኣሕዛብ እዮም ዝሓለፈ 45 ዓመታት ኣዕናዊ ዝኾነ ኩናት እኳ እንተካየድና ስነ ልቦናና ከይተተንከፈ ግን ሓደነትና ዓቂብና ነርና ኢና ይኹን እምበር ኣብዘን ዝሓለፈ 27-30 ዓመታት ህዝብታት ኤርትራን ኢትዮጵያን ሓደ ንኸይኮኑ ብሰንኪ ናይ ወያኔ ጁንታ ኣፍራስ ዝኾነ ፖለቲካን ናትና ሰዓብነትን ብዙሕ በደል ፈፂምና ኢና እዚ ከዓ ናይ ታሪክ በሰላ እዩ ህዝብታት ኤርትራን ኢትዮጵያን ሓደ ክነሱ ክንፈላለዮ ብምሕሳብና ቁኑ ዓይነበረን ዋጋ ከዓ ኣኽፊሉና እዩ ህዝቢ ኤርትራ ብተፈጥሮ ናይ ህዝቢ ኣምሓራ ጎረቤት እዩ ዝፈልዩና ሩባታት መረብን ተከዘን ጥራሕ እዮም ወልቃይትን ሕሞራን ኤርትራውያን ዝዓበየሉ ስፍራ እዩ ስለዚ ህዝቢ ኤርትራን ህዝቢ ኣምሓራን ሓደ ህዝቢ እዩ እስከ ፍረዱ ሕጂ ኣብዚ ከምዚ ኢልና ንዝረኣየ ደቂ ክልተ ሃገር ንመስል ዲና ጓኖት እኮ ንዓና ነፃፂሎም ክርእዩና ኣዝዮም እዮም ዝሽገሩ ስለዚ ሓድነትና ኣሐይልና ክንቅፅሎ ኣለና ኢሉ ኣገኘው ተሻገር ኣብ መደርኡ ህዝቢ ኤርትራን ህዝቢ ኣምሓራን ሓደ ንኸይከውን ጁንታ ዝተባህለ ፀላኢ ጌርና ኣለና እዚ ጁንታ እዚ ንህዝቢ ኣምሓራ ንምውራድን ኢትዮጵያ ንምፍራስን ኩናት ኣውጅሎ ኣነን ንስኹምን ኣብዚ እናሃለና ኣብዚ እዋን እዚ እውን ሰራዊት ኣምሓራ ንወያነ ኣብ ምምካት እዮም ዘለዉ ኢሉ ተሻገር ቀፂሉ ንሕና ክንፈቐር እንከለና ፀላእትና ይቃፀሉ ኣለው ወያነ ክጠፊ እዩ ንሱ እንተሎ ሃገርና ሰላም ስለ ዘይትኸውን ኩሉና ሓቢርና ኣብ ቀረባ ክነጥፈ ኢና ጁንታ እንከሎ ኤርትራውያንን ኣምሓራን ክራኸቡ ስለ ዘይክእሉ ንወያነ ክነጥፈኦ ኢና ክብል ፈኪሮ ብተወሳኺ ክልል ኣምሓራ ብመንገዲ ዞም ስፖርተኛታት ኣቢሉ ንውልቀ መላኺ እስያስ ኣፈወርቂ ካባን ጃኖን ዝተባህለ ባህላዊ ልብሲ ናይ ህዝቢ ኣምሓራ ከም ህያብ መልክዕ ልኢኹ እቶም ኤርትራውያን ተፃወቲ ኩዕሶ እግሪ እውን ኣብቲ ናይ መፋነዊ ናይ ድራር ምሸት ናይ ኣምሓራ ባህላዊ ኣልባሳት ተኸዲኖም እዮም ኣምስዮም እቶም ተፃወቲ ድሕሪ ኣገኘዎ ተሻገር ብቋንቋ ትግርኛን ኣምሓርኛን ስለቲ ዝተገብረሎም ኣቀባብላን መፋነውን ምስጋና ኣስሚዖም ብድሕሪ እዚ ሓደ በዓል ዋጣ ከምዚ እናበለ ክደርፍ ጀመረ ቀደም ከምዚ ኢልና ነርና ወይ በላይ ዘለቀ ሎም እንተትህሉ ሃፄ ቴድሮስ ሎም እንተትህሉ ምኒሊክ እውን እንታይ ነይርዎ ሎም እንተትህሉ ሕጂ ዶ ተራኺብና ናይ ኢትዮጵያ ደብኮ ክሳብ ቀይሕ ባሕሪ እዩ ነይሩ ነዚ ምስ በለ ኣብ ኣዳራሽ ዝነበሩ ዕዱማትን ስፖርተኛታትን ብጠቕዒት ኣሰነይዎ ኣስመራ ደቂ ኣምሓረ ምፅዋዕ ኮታስ እቲ ኢትዮጵያዊ ኣዝማሪ ዘይጠቐሰን ከተማታት ኤርትራ ኣይነበራን በዓል ዋጣ ኣብ መወዳእታ ልክዕ ከም ኣገኘው ተሻገር ድሕሪ ሕጅስ ኣኺልዎ እዩ እዚ ጁንታ እናበለ መዛዘሚ ገበረሉ እቲ ኣዳራሽ ናይ ፖለቲካን ናይ ፈኸራን መድረኽ እምበር ናይ ስፖርትን ሕውነትን መንፈስ ኣይነበሮን
ኩሉ ዝነበረ መደረታት ደርፍታትን ህያባትን ምስጽልእን ፖለቲካን ዝተኣሳሰረ እዩ። ህያብ ንውልቀ መላኺ ናይ ኩናት ፍኸራ ኣብ ልዕሊቲ ጁንታ ዝብልዎ ናይ ኤርትራ ልዑላውነት ዝግህስ ናይ ደርፊ ግጥሚ ብሓፈሻ ኩሉ ነገሩ ኣንፈቱ ዝሰሓተ እዩ ነይሩ። እቶም ተፃወቲ ኤርትራውያን እኳ መሳኪን ዝተባህልዎ ካብ ምባልን ዝተቐረበሎም ኣልባሳት ካብ ምልባስን ንኹሉ ነገር ኣሜን ኢሎም ካብ ምቕባልን ሓሊፎም ክብልዎ ዝኽእሉ ነገር ኣይነበረን። ንስፖርት ተጠቒምካ ፖለቲካዊ ፕሮፓጋንዳ ክትነዝሕ ምፍታንን ንህዝቢ ኤርትራ ካብ ኩሎም ህዝብታት ኢትዮጵያ እቲ ቀራቢኻ ህዝቢ ህዝቢ ምሓራ ጥራሕ እዩ ኢልካ ክትሰብኽ ምፍታንን ብሓቂ ዘገምት እዩ። ኣብ መንጎ ኣብ ኢትዮጵያ ዘለዎ ሓይልታትን ናይ ክልላት ፀገምን ንኤርትራውያን ስፖርተኛታት ንሕና ኢና ክንስዕር ከምዚ ንገብር ኣለና ኢልካ ምንጋርከ እንታይ ቁም ነገሩ? እዞም ተፃወቲ ንኤርትራ ከም ሃገር ወኪሎም እዮም ጉዳይ ስፖርት ክገብሩ መፅኦም። ንኢትዮጵያ ከዓ ከም ሓንቲ ሃገር እዮም ዝፈልጥዋ። ኣገኘ ተሻገር ግን ህዝቢ ኣምሓራ ጎረቤትኩም ኢና፣ ጁንታ ፈላልዩና፣ እንታይ ዶስ ብዙሕ ኣድላይ ዘይኮነን መድረኽ ዘይጠልቦን መደረ ከስምዕ ተራእዩ። እቲ ሓቂ ግን ህዝቢ ኤርትራን ህዝቢ ኣምሓራን ብታሪክ ጎረቤት ኮይኑ ኣይፈልጥን እዩ። ብሓይሊ ጎረባብቲ ንኹን ኢልካ ንህዝቢ ኤርትራ ናብ ሕሞራን ወልቃይትን ምዕዳም ከዓ ፅላለ እዩ። ኣገኘው ተሻገር ወልቃይትን ፀገዴን ተጋሩ ካብ ዝሕዝቦ ኣነ ብገዛእ ሽጉጠይ ህወተይ ባዕለይ ክሕልፍ ይቐለኒ ከምዘይበለ ኤርትራውያን ንዑ ናብ ወልቃይት ተወሊድኩም ዝዓበኹምሉ እዩ እናበለ ዕድመ ክሰድድ ክስማዕ እንከሎ ጥዕንኡ የጠራጥረካ። ናይ ኢትዮጵያ ናይ ውሽጢ ፖለቲካ ኣብ ውሽጦም ክንዲ ዝፈትሕዎ ዓቕሚ ምስኣኑ ከም ዘራይ ንስርዓት ህግደፍ ዓዲሞም ብዙሕ ክፍዕታት ከርእዩና ዝሓገዩ ናይ ኣምሓራ ሰበ ስልጣናት ሕጂ ኢሳያስ ዝሕልሕል ምስ በሎም መቀባጠሪ ህያባት ናብ ኣስመራ ምልኣኽ እውን ካልእ ውርደት እዩ። ፍኽሰት ክልል ኣምሓራ ብሓቂ ንመራሕቶም እምበር ንሓፋሽ ህዝቢ ኣምሓራ ኣይውክልን እዩ። ንሳቶም ብዝተኸተልዎ ናይ ጥፍኣት መንገዲ ናይ ስፖርት ትርጉምን መንፈስን ጠፊኡ ንተፃወቲ ኩዕሶ ብዛዕባ ጁንታን ፖለቲካን ሰቢኾም ንዓዶም ኣፋንዮሞም። ኣገኘው ተሻገር ኣብዚ እዋን እቲ ኣብ ከቢድ ስግኣት ዝነብር መራሒ ኮይኑ ኣብ ቀረባ ቀይሕ ባሕሪ ከቋምት ነተን ዝሓዘን ወልቃይትን ፀገደን እኳ ክስእነን ምዃኑ ጥርጥር የብልናን። ብለን ዘፍነን ነበር ወይ በላይ ዘለቀ ምነው በነበረ ወይ አጼ ቴድሮስ ምነው በነበረ እምዬ ምኒልክ ምነው በነበረ ዛሬ ተገናኘን የኢትዮጵያ ድንበር ቀይ ባህር ነበር። መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብያ ከፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ